سلام زخبركم تخاتلت سينما سمرة نايلومي وقعي سبورتنا دما أمناي قدامة سنبت دقبر صوتاتات كخونيو بأمنا دما نزعد لزب مهابكا بشمي بشم تخاتلت سينما سمرة يمسكنكا. Thank you so much. اوكي اب ناي قدامة سنبت دلو صوتاتاتنا قند مركز اب ناي ارسنالن مانشسترن اب زقبر ام ناي سنبت زعابي صوتا ناي سومن زيو حق زربا مالت كلتين كاب قدم جميرن تهلالختين عبيت غانتاتات حجس انتاي تي كساب كندي وساني نخلتين صوتاتات تبلن دغنا دما هلو قمنن كمي يالو انت عينو صوتاس كنصبينا خبام. Okay, thank you so much. መጀመርታ ከምቲ ዝበልካዮ ኣርሰናል ማንቸስተርን ነዊሕ ዓመታት ኣዝየን ተሓላለኽቲ ጋንታታት ኮይነን ከይደን ምናልባት ኣብ ዝሓለፈ ዓመታት እቲ ውድድር ዝሕል ክብል ርኢናዮ ክልቲአን እውን ቀዲማ ኣርሰናል ቀፂላ ድማ ማንቸስተር ካብቲ ብዓብዩ ካብቲ ዓወታትን ተወዳዳርነትን ክጎድላ ርኢናየን ኢና ብሰንኪ ድማ እቲ ኣብ መንጎአን ዝነበረ ህልኽ ብኡ መጠን ክጎድር ኢና ግን ይኹን እምበር ኣብ ዝረኸባሉ ግዜ ኩሉ ግዜ ፀወታ ቀሊል ኮይኑ ኣይፈልጥን ኣብዚ ሰዓት እዚ እንተደኣይልና ግን ብዓብዩ ኣብ ዝሓለፈ ሰለስተ ፀወታታት ክልቲአን ጋንታታት ዝእምን ብቕዓት ክርአያ ይከኣላን ዘለዋ ብፍላይ ድማ ዓሚ ኣርሰናል ንሲቲ ስጋብ መወዳእታ ንዋንጫ ዝገበረቶ ውድድር ርኢና እሞ ኣብ ክረምቲ ዝገበረቶ ዕድግታት ምስ ተወሰኹ ኣብዚ ዓመት እዚ እንታይ ዓይነት ኣርሰናል እያ ክትርአ ናይ ኩሉ ሰብ ትፅቢት እዩ ነይሩ ማለት እዩ ናይ ደገፍታ ድማ ብዓብዩ ሓደ ካብቲ ናይ ዓሚ ብዝበለፀ ብቕዓት ሒዞም ክመፁ ተፀቢዩ ማለት እዩ እዚ ግን ኣብ ዝሓለፈ ክልተ ፀወታታት ብልክዕ ክእመን ዝኽእል ብቕዓት ከምዘየንፀባረቐት እዩ ብልክዕ ሓንቲ ፀወታ እያ ማዕረ ወፅያ ደላ ግን እቲ ዝበልኩ እቲ ትፅቢት ኣይተመለሰን ዘሎ ብማንቸስተር ከዓ እንተሪእና ልክዕ ዓሚ እውን ከምቲ ጀማምራ ደይኮነት ኣብ ዝቐፀለ ፀወታታት ብመሪሕነት ናይ ቴንሃግ ካብ ትፅቢት ወፃኢ ብዙሕ ቁም ነገር ዘለዎ ዓመት ክትሕልፍ ገይርዋ እዩ ዋንጫ ክወስዱ ክኢሎም ቶፕ ፎር ኣረጋጊፆም ኣብ ኩሉ ዋንጫ ስጋብ መወዳእታ ተቃሊሶም እዚ ድሕሪ ምዃኑ ኣብዚ ዓመት እዚ ሓደ ስቴፕ እዩ ድኻ ትፅበ ኩሉ ግዜ ማለት እዩ ስለዚ ደገፍቲ ማንቸስተር እውን ካብታ ናይ ዓሚ ዝሓሸት ማንቸስተር ክርኢ ተፀቢዮም ግን እቲ ኩነታት ድማ ስጋብ ሕጂ ደሎ ዘእምን ኣይኮነን ማለት እዩ ስለዚ ድሮ ካብቲ ኣብ ፕሪምየር ሊግታ ዘይትልከፍ ጋንታ ኮይና ደላ ሲቲ ኣርሰናል ብክልተ ነጥቢ ዩናይትድ ድማ ብሰለስተ ነጥቢ ድሒራ ኣላ ስለዚ ኣብዚ ፀወታ እዚ እንተደኣ ነጥቢ ተጥፍእ ጋንታ ብክንደይ ነጥቢ ክድሕርያ ማለት እዩ ካብ ሲቲ እዚ ድማ ዘይውፃእ ፈሪር ዓቐብ እዩ ማለት እዩ ምክንያቱ ሲቲስ ኣይኮነን ዶ መሪሓሲ መሪሕካያ እውን ወይተን ክለባት መሪሕን እውን ስቐሲነን ክኸዳ ኣይከኣላን ምክንያቱ ብፍላይ ኣብቲ መወዳእታ 10 ፀወታታት ዘርእይዎ ብቕዓት ዳርጋ ዝሓለፈ ዓመታት ደጋጊምና ዝረኣናዮ ነገር በቃ ዘሎ ፀወታ እንዳተዓወቱ ቅድሚኦም ዘለዋ ጋንታታት ሓሊፎም ዋንጫ ክወስዱ ርኢና ኢና ስለዚ ካብ ምጅማር ፀወታ እንተደኣ 5-6 ነጥቢ እንተደኣ ፍልልይ ተፈጢሩ ድማ ነዘን ጋንታታት ከቢድ ክኸውን እዩ ማለት ስለዚ እዚ ሓደ ካብቲ ነዘን ክልተ ጋንታ ፀወታ ወሳኒ ክኸውን ገይርዎ ኣሎ ብዓብዪ ድማ ኣብዚ ክልተ ፀወታ ዘእምን ብቕዓት ኣይርአያን ምናልባት እታ ትስዕር ጋንታ ርእሳ ተቕንዓሉ ውድድር ክኸውን ካብቲ ዝፀንሐ ነቐፌታ ካብቲ ዝፀንሐ ኩሉ ክበሃል ዝፀንሐ ብማሕበርቲ ማስ ሜድያ ካብ ውፅእ ኢላ ሓደ ርእሰ ምትእምማን ተጥርየሉ ክኸውን እዩ ነታ ጋንታ ማለት እዩ ስለዚ እዚ ፀወታ ቀሊል ኣይክኸውን ብመጠን በቲ ብቕዓተን ከመይ ኣሎ እንተኢልና ከም ተቐዲመ ዝብልክዎ ዝእምን የለን ግን ብንፁር ንምግላፅ ኣርሰናል እቲ ዝዓበየ ነታ ጋንታ ረቢሽዎ ዘሎ ኩነታት እንተኢልና ጉዳይ ሃቨርትስ ምናልባት ኣርቴታ ንሃቨርትስ ከምፅኦ ከሎ ካብኡ ጀሚሩ ዘይዕግበት
ንምንታይ ይመጽእ ኣሎ ንምንታይ ግን ሃቨርትስ ከምኡ ዝበሃል ዘሎ ሲ ናብ ቸልሲ ክመጽእ እንከሎ እንታይ ዓይነት ተጻዋታይ ኮይኑ መጽእ ንፈልጥ ኢና ክሳብ ንባሎን ዲኦር ክዕወት ዝኽእል ተጻዋታይ እናተባህለ እዩ ናብ ቸልሲ መጽእ ግን ኣብ ቸልሲ ዘሕለፎ ዓመት ግዜ ኣድማዕ ስለ ዘይነበረ ንሓደ ኣብ ብፍላይ ድማ ሲ ኣብ ለንደን ዝርከባ ክልተ መቐናቐንቲ ጋንታታት እታ ጋንታ ነቲ ተጻዋታይ ክሰደላ እንከላሲ ሱቕ ኢላ ትሰደላ ምክንያቱ ማንም ጋንታስ ባዕላ መህረቢዓስ ኣይትሰድድን ስለዚ ቸልሲ ንኣርሰናል ሃቨርትስ ሰደላ ደላሲ ከተርባሓ ዘይኮነሲ ክትጎዳያ እዚ ብደገፍቲ ናይ ኣርሰናል ዘሎ ስምዒት እዩ ማለት እዩ ኣርቴታ ግን ኣብ ሃቨርትስ እንታይ እዩ ተራእይዎ ክሳብ ሕጂ ብብዙሕ መንገዲ ክትንተን ይፍተን ክሳብ ሕጂ ኣብ ባይታ ተራእየ ነገር የለን ብልክዕ ኣብ ውሽጢ 3 ፀወታ ወይ 4-5 ፀወታ ዝግምገም ኣይኮነን ኣብ ታሪክ ናይ ኣርሰናል ተዳሪግናሲ ሄንሪ ናብ ኣርሰናል ክመጽእ እንከሎ እንታይ ዓይነት ብቕዓት ዝመጽእ ኣብ ምንታይ ፖዚሽን ጻወት ነይሩ ተኸላኸላይ ነይሩ ቬንገር እዩ ናብ ናይ ማዝን ኣጥቃይ ቀይርዎ ኣብቲ መጀመርታ ፀወታታት ድማ ከም ዘየድምዐ ኣብቲ ሽዑ ዝነበረ ግዜስ ኣብቲ መጀመርታ ፀወታታት ሄንሪ ከምቲ ዝድለ ተጻዋታይ ኣይኮነን ድሒሩ ግን ክሳብ ሕጂ ኣብ ፕሪምየር ሊግ ንበል ኣብ ኩሉ ናይ ዓለም ፀወታ ዘይርሳዕ ተጻዋታይ ኮይኑ ስለዚ ናይ ሃቨርትስ ውኺልካ ፍርዲ ትቦ ኣይኮነን ግን እንታይ ትጸገም እቲ ናይ ማስ ሜድያ ሕቶ እዩ ኣብ ሰዓት እዚ ምናልባት ኣብቲ ናይ በዓል ሄንሪ ግዜ ከምዚ ክፉት ኣይነበረን ማስ ሜድያ ነቲ ኩዕሾ እግሪ ዝዛረብሉ ውሕዳት ሰባት እዮም ሕጂ ግን ማንም ሰብ ሞባይል ዘልዓለ ብዛዕባ ዘሎ ፀወታ ኣናላይዝ ክገብር ይኽእል ስለዚ ነቲ ከምዚ ዓይነት ኣጀማምራ ናይ ገለ ተፃወቲ ድማ ኣዝዩ ከቢድ ይገብሮ ማለት እዩ ዓምሪና ኢና ኣንቶኒ ክጅምር ከሎ ስለዚ እዚ ምናልባት ሓደ ካብቲ ፀገማት ክኸውን ይኽእል ሓፈሻኡ ግን ኣርቴታ ንባዕሉ ዝጥቀሞ ዘሎ ታክቲክ ካብ ፀወታ ናብ ፀወታ ሕቶ ኮይኑ ኣሎ ብዙሓት ማለት እዩ ምክንያቱ ዓሚ ሓንቲ ርግእቲ ጋንታ ነይራ ብልክዕ ኣብቲ መወዳእታ ሓደ ተፃዋታይ ምስ ጎደለ ካብ ውፅኢት ክትርሕቕ ኢና ምናልባት እዚ ክድገም ስለ ዘይደለየ ልክዕቲ ጓርዲዮላ ዝጥቀመሉ ማለት እዩ ኩሉ እቲ ኣብቲ ስኳድ ዘሎ ተፃዋታይ ሲ ኣብ ነፍሲ ወከፍ ፀወታ ሬድ ንክኸውን ከምኡ ዓይነት ኣካይዳ ክኸይድ ደለየ መስለኒ ሓንሳብ ሮቴሽን ምጥቃም ማለት እዩ ግን እቲ ኩሉ ዝግበር ዘሎ ሲዮም ዝብል ዘለዎ ሕጂ ንሃቨርትስ ቦታ ንምሃብ ሃቨርትስ ቦታ ንክወሃብ ፓርተ ናብ የማን ተኸላኸላይ ተቐይሩሉ ብልክዕታ እታ ናይ ሃቨርትስ ቦታ ቁፅሪ 10 እያ ካሱ ዝልለየላ ማለት እዩ ኣብ ቁፅሪ 10 ከዓ ናይ ኦዲጋርድ እያ ንኦዲጋርድ መንጢልካ ኣብ ሰዓት ንሃቨርትስ ክስቦ ማለት ዝረኣየካ ኣይኮነን ስለዚ ብክልተ ቁፅሪ 10 ክትፃወት ይፍትና ኣሎ ብክልተ ቁፅሪ 10 ክትፃወት ምፍታኑ ድማ ኣብ ብዙሕ ቦታታት ነቲ ፀወታ ረቢሽዎ ኣሎ ንባዕሉስ ናይ ማጋለስ እውን ይብሉ እዮም ብልክዕ ኣይኮነን ግን ገለገለ ተንተንቲ ናይ ማጋለስ እውን ንሃቨርትስ ቦታ ንምሃብ ዝተገብረ ምስሓቢ ቦታ ከልእዎ ደሎ ክሳብ ክንዱ ይብሉ ኣለዉ ብዓብዪ ግን ንዓይ ብውልቀይ ሃቨርትስ ቅልጡፍ ተፃዋታይ ኣይኮነን እቲ ፊዚካል ክትሪኦም ከለካ ቅልጡፍ ኣይኮነን እዚ ምናልባት ምስቶም ፈጣናት ዝኾኑ ኣጥቃዓት ናይ ኣርሰናል ወይ ተፃዋቲ ናይ ኣርሰናል ምዋሓድ ግዜ ድሓቶ መስለኒ ስለዚ ገብርኤል ጆሰስ ተመሊሱ ኣሎ ምናልባት እሱ እንታይ ዓይነት ኣበርክቶ ክገብር እዩ ፅባሕ ክንሪኦ ኢና ምክንያቱ ኣብ ኢንጁሪ ስለ ዝፀንሐ ሓፈሻዊ ግን ናይ ሃቨርትስ ሕቶ ገዲፍካ ፅባሕ እውን ኣርቴታ እንታይ ዓይነት ኣሰላልፋ ሒዙ ይኣቱ ዊዶሎ በቃ ሳፕራይዝ ዝኸውን ዘሎ ኤቭሪቲንግ ማለት ስለዚ ብሓፈሽኡ ግን ኣብቲ እቲ ናይ ሃቨርትስ ሕቶ ዘምፅኦ ቅልውላው እንተዘይኮይኑ እቲ ኣቐዲምና ብሰለስተ ፀወታታት ዝረኣነየ ናይ ጎል ብዙሕ ጎል ናይ ምዝጋብ ሽግር ኣብ ቦትኡ እንከሎ ብዙሕ ኣብቲ ጋንታ ዘሰክፍ ክፍተት ኣሎ ክንብል ኣይንኽእልን ኢና ግን እዚ ኸ ፅባሕ እንታይ ሒዙ እዩ ኣርቴታ እንታይ ዓይነት ኣፃወታ ሒዙ እዩ ክመፅእ ንሃቨርትስ እዚ ዘሎ ፀወጥ በዚሕዎ ኮፍ ዲኸብሎ ወይስ
لك كم زناي غوارديولا نقص بلا بحر له سلازي نغريلش رينا انا عم خندي لا تبعل كله يسلفوني را موداتا طقام تتصاوت كوين ودي ووت ليج ማለት እጅጋ ሃቨርትስ ኮሙድ ይፈጽል አርቴታ ጽባህ ክንሪና ማለት እዩ ብወገን ማንቸስተር ግን እቲ ዝዓበ ሕቶ ኮይኑ ደሎ መስበርቲ ኢንጁሪ በዚህ ወለት ጋንታ እዚ ፍሉጥ ቀሊል ጽልዋ ዘሎ ማለት ቀሊል ይክትብ ላይ ይፈልኒካ بعد ይባራን ተወስክሎ አትርሲ ናይ ሾው ናይ ማውንት ኳድ አርጋ ምረቃ ቆጽሮም ወይም بدحريو عوت منصور معناتي ግን في አጋጢሙ ደሎ ኢንጁሪ ሓደ ስክፍታታት ይፈጥር ይገን ሓፈሻዊ ማንቸስተርን ነዚ ጾታ ስለዘገድሶ ትዝካሎም ክገብሩ ከምዛቱ እርግጠኛ ሓፈሻዊ ሕጂ ኣብቲ ናይ ማንቸስተር ኩነታት ክንዛረብ እንተዳ ኮይና ሰሙን ነዚ ሁሉ ክበሃሎም ዝቀነየ ምላሽ ክብሉ ንኣብነት ኣብ ቅድሚት ራሽፎርድ ዝሓለፈ ጾታ ዝሓሸ ምንቅስቃስ ገይሩ ስለዚ ኣብዙን ኣብ ጾታ ዙን ልዕላ በርክቶ ክህልዎ ተስፋ ይግበር ማርሻል ኣብታ ተሰለፈላ ግዜ ኣድማዕ ስለ ዘይኮነ ኣብዚ ጾታ ከመይ ክስለፍ ዲ ኣይተፈልጠን ግን ነት ሓድሽ ኣጥቃዓይ ቦታ ክወሃቦ ተስፋ ተገይሩሎ ንሱ ከዓ እንታይ ዓይነት ብቕዓት ይኸሪ እዚኣ ወላ ሓንቲ ኣብዛ ሰዓት እያ ኮንካ ዝኾነ ክትብላ ይትኽእልን ኢኻ ማለት ምክንያቱ ነቲ ሊግ ሓድሽ እንደገና ነዚ ዓመት ዝውን ሓድሽ እዩ ነዚ ዓመት ዝሓድሽ ከዓ ኣብቲ ከቢድ ጾታ እንተዳ ካብ ቀዳሞት ተሰለፍቲ እቶም 11 ኮይኑ ሰርፕራይዝ ክገብረና ወላ ጾታ ዲ ክኸብዶ ዝተመለሰ ነገር ኣይኮነን ናይ ብሩኖ ምንቅቃሕ ሓደ ዓቢ ኣበርክቶ ኣለዎ ኢለ ይሓስብ ኣብ ድሕሪት ግን ቁርብ ስክፍታ ሒዞም ዝኣቱ ደሎ ኮይኖም ስምዕንቶም ጋንታ اوكي طب ግን ኣብ ከመይ ትብል ሕጂ ኣብ ብቕዓተንስ ኣርሰናልን ማንቸስተርን ስኳዳደር ኣይከላንን ሕጂ ኣርሰናል ሓቂ ዘረባ ኣብ ብቕዓትስ ዓብሊላት ኣላ ከመይ ከምቲ ዝበልኩ እዩ ማለት ኣብቲ ስኳድ ኣብ ሰዓት እዚ ብዘይ ቀልዓለም ብሕጂ ዝግበር ዕድግታት ገዲፍካ እሞ ምስ ጋጢሙ ደሎ መስበርቲ እቲ ናይ ኣርሰናል ስኳድ ይሓይሽ ግን ኩሉ ግዜ ኣርሰናል ማንቸስተርን ኣብ ዘራኸባሉ ግዜ ብፍላይ ኮዳ ማንቸስተር ሲ ዋላ ኣብቲ ዝደኸመቶ ግዜ ኣብ ናይ ኣርሰናል ጾታ ሓያል ጋንታ ኮይና ትቐርብ ስለዚ እዚ ጾታ ፈፂምካ ጥቕልል ኣቢልካ ኣይ ኣርሰናል ኣብ ፅቡቅ ኩነታት ስለ ዘለዎ ሲ ኣርሰናል ተድማዓሉ ጾታ እዩ ኢለኽ ግምግም ንዓይ ይከብደኒ ዋላ ኢቨን ኣብ ኤመረትስ ኹን ማለት እዩ እንታይ ይኹም ደብለኒ ከዓ እጅግ ጾታ ኣብ ጾታ እንታይ ዓይነት ታክቲክ ሒዞም ይኣቱ ኮኑ እንተልና ኣብ ኣርሰናል በቅየር ነገር ኣሎ ኢለ ሓስብኒ ኩዕሾ ቋጻጽሩ ኩዕሾ ተቋጻጽሮም ንቅድሚት መጥቃዕትታት ከብዝሑ ምዃኖም ይርዳእኒ ማንቸስተር ከዓ ኩዕሾ ንኣርሰናል ሂቦም ተኸላኺሎም ብካውንተር ኣታክ ዝፃወት ኮይኑ ይስማዓኒ ማለት እዩ ሕጂ ብከምዚ መንገዲ ክትሪኦም ከለካ እቲ ትማሊ ኣብ ዝሓለፈ ቀዳመ ሰንበት بفولهام زقاطمهم زتمزغبهم جول كترى خلخان ارسنال نزي اي مزمزوان يوم تصاوت مانشستر كبل ايكلم تمزمزو تخول له سلازي نعو بفلا بتونكو منغدي نت صوتان قصاصر وانت زيك إلهم مانشستر تخلقيلو افتن زرخبون عدلا جول بالمزقات فتاني جان تاخينهم قربوا يقولوا كل سمعنا ارسنال مالتي ارسنال كا اتي نفلط صوتهم ግን እቲ መዓልቲ እንተ ዳኒ ኣብ ጽቡቕ ዋሕዚ ዕሾ ኣብ ጽቡቕ ሜንታሊቲ ኮይኖም ኣትዮም ድማ ቀላል ጋንታ ኣብ ሰዓት ዝስ ብዘይ ቀል ዓለም ኣርሰናል ለማንቸስተር ዓብ ጎበ ከምቲ ቀደም ኣርሰናል ኣይኮነትን ማለት እዩ ብሁሉ ነገር ክትርኢ ከለካ ንባዕሉ ናይ በዓል ራይስ ምህላው ኣብቲ ማእከል እቲ ሓይሊ ዝተወሰኾ ጎነፅ ዝተወሰኾ ጸወታታት እውን ከምቲ ቀደም ኣብቲ ከምኡ ነይሩ ክዕዘቦ ከለኹ ሲ ዋላ በቲ ቴክኒክ ኣብ ይበልፅዎ እሞ በቲ ሓይሊ ዝተወሰኾ ጸወታ ግን እቶም ተፃወቲ ኣብ ማእከል ዝነበሩ ተፃወቲ ሓደጋታት ክፈጥሩሎም ነቶም ኣብ ማእከል ቴክኒካሊ
صبغ تصاوت ድማ تناتهم ناي صوتا منفس كتفولهم قالن رنيرنا لو مجن كوم كله ايتصبني سلازي بلكه ارسنال كبد بلد غانتيا مانشستر تنفلطو تاريخ ونابوت سلو زلو خا ابروسهم نبعلم تصاوت ارسنال مانشستر اغليلهم بخاطو كم زي كله فلوت جنا خلتين كتصاوت خلوا كل ساعه عابي صوتا ملو عالم زطبي ولا خلتين كا ايدون اف ساعات تبصحن ولا تي احمق كلا ولا تي نفعت خلا اب شعب بصحن كن كم ذات ريا درغا ناي وانچا تصدلو كل حزب سلازي صبيهم كا عاب صوتا يدخون دخل حجت مانشستر ناي اي كحمقلهم يبل انا بوغناي تايتبل هو دوم دي خبلك صنيحه معناتوس تي تاريخ ابوتو له سلازي حدغا كونوا مخانم ارسنال فلوتي انت زبلكايو على العالمون كابتن ازيون بزحات دغفت دلوون غانتاتاتين كلتين اذن بعلو فتره صلواله بفلاي كان اب افريكا بلتن بمزحي زدغفا غانتاتات نسنين معناتي سلازي تي صوتا قليل ايكونن مانشستر كا قلال غانتا خوينا ايكاتونيا منالبات ግን እዚ ኣብዚ ሓለፈት ጸወታታት ዝረኣናዮ ናይ ማእከል ሜዳ ፀገም እንተደኣኒ ደጊሞሞ ማንቸስተር ግን ኣዝዩ ሕማቅ ሪዛልት እውን ክፍጠር ዝኽእል ኮይኑ ይስምዓኒ ኦኬ ሶሪ እቲ ማእከል ዝገብሮ ዝነበሩ ጌጋታት ኣብ ወልቭስ ዝረኣናዮ ኣብ ኖቲንግሃም ፎሬስት ዝረኣናዮ ጌጋታት እንተደኣኒ ኣብ ጸወታ ደጊሞሞ ኣብ ቶተንሃም ዝረኣናዮ ጌጋታት እንተደኣ ደጊሞሞ ሲ ምናልባት ገፊሕ ዝኾነ ስዕረቱን ከጋጥሞም እኽእል ይብል ግን ኣብ ጸወታ ከምቲ ዝበልናዮ ታሪክ ኣቦቱ ኮይኑ እንተደኣ ናቶም ሜንታሊቲ ቀይሮም ኣትዮም ክወዳደሩ ጥራይ ዲኮን ክስዕሩ ተኽእሉ ኣሎ ግን حسابين حتى رديكان مستمكن خال ناي مانشستر ساعات زي بزحت تصاوت غوليلوم مهلاو مون يبعد اوديغارد ساكا مارتينيلي جابريل جوسس انت تمريسون رايس نايزيوم حيلي قليل كخون ايكونن مالتي اوكي اب كومنت هذا خا تزاروا مالتي درينا تتبهل مانشستر حمله دا كام تموت عمتات انداغيرا مالتس مزنا ايكونتن نبلالو دغنا ارسنال 3 مانشستر 0 يللو هو تايلتي سمعت انديو سمعت وقت دغافي مانشستر كا ኣብ ትሕቲ ዝኾነ ኩነታት ሲ ንኣርሰናል ዝኾነ ዓቕሚ ኣይንስእንና ድብሉ ኣመሊኦም እዮም ማለት እዩ ዋላ ኣብቲ ዝተሓተ ዓቕምና ከለና ንኣርሰናል ዓቕሚ ኣይንስእንላን ኢና ዝብል ርእይቶ ኣሎ ስለዚ እሱ ርእይቶ ናይ እቶም ተዓዘብቲ ክኽበር ጥራይ ዘለዎ ግን ከምኡ ኣነ ኸ ሕቶ ዘለኩም ንብእምነትስ ሕተትዎ እንዴለ ፅሒፈልካ ተወሳኺ ዘለዎ ሕቶ ሰብስ ነፃ ኮይኖም ክሓቱኻ ተወሳኺ ካብዚ ንሕና መዛረቢ ኢልና ምፂና ዘለና ርእስቲ እምበር ሞር ከዓ ተኸታተልቲ ከዓ ዝሳተፍዎ ንክኸውን ደልየ هو እንታይ እዩ ሕጂ እቲ ናይ ማንቸስተር ሓደ ፍሉጥ ሓቂ ማለት እዩ ኣብቲ ዝሓለፈ ቅድሚ ዝ10 ዓመታት ዝነበረ ብቕዓት ናይ ማንቸስተር ኣብ እንግሊዝ ጥራይ ደይኮነ ኣብ ዓለም ኣብ ኤውሮጳ ሲ ኣዝያ ዓብላሊት ጋንታ እያ ነይራ ስለዚ ነቲ ሽዑ ዝነበረ ዓወታት ዝፈልጥን ዝለመደን ደጋፊ ወይ ኣፍቃሪ ስፖርት ሎሚ ማንቸስተር ክሪኣ ከሎ ብልክዕ تا ናይ ቀደም ማንቸስተር የላን ምናልባት ኣብ ዝሓለፈ ትንክፋ ቢልዮ ነይረ ትዛዓበ ፀገም ናይ ማንቸስተር እቲ ውሽጢ ምሕደራይ ትረግእ ዘይከኣለ ማለት እዩ ስጋብ ሕጂ እውን ንርለና ተፃወቲ ዘይገዙ ይኮኑን እኮ ዓበይቲ ተፃወቲ ብብዙሕ ገንዘብ ይመፁ ኣለዉ ግን ኣብቲ ጋንታ መፅኦም እውን ኣድማዕነቶም ከምቲ ዝድለ ኣይከውንን ኣሎ ስለዚ ሓፈሻዊ ንኣብነት ግሪንውድ ሲ ካብታ ጋንታ ከም ዘይቅፅል ተነጊርዎ ኣሎ ኦልሬዲ እቲ ናይ ምስግጋር ግዜ እንዳተወደአ ስጋብ ሕጂ ንጋንታ ኣይተዋህበን ዘሎ እንተስ ብልቓሕ ድዩ እንተስ ብመሸጣ ድዩ ኣይከደን ስለዚ እንተደኣ ተዓፅዩ እዚ ናይ ምስግጋር ግዜ
ዓመት ሙሉእ ደሞዝ እንዳኸፈሉ ከፅንሕዎን እንጂ ክሳብ ክንደይ ትምሕደርኦም ኣዝዩ ኣብ ፅቡቅ ኩነታት ከም ዘየለ እዩ ዘርእየካ ማለት እዩ ኣብ ሓደ ግዜስ ጄምስ ዝበሃል I think ተኸላኸላይ ነይሩ ብመስበርቲ ብገለ ልዕሊ 4 ዓመት ኸውን ተሰይር ከሎ እዩ ደሞዝ ተወሲኽዎ 150,000 ደሞዝ ኮይኑ 2-3 ዓመት ብድሕሪኡ ኩዕሾ ዝበሃል ከይቀልዐ ደሞዝ ወሲዱ ሕጂ ሓፈሻዊት ትምሕደራ ናይታ ጋንታ ከምዚ ሪቮሉሽን እዩ ዘድልዮ ምናልባት ሓንሳብ ቴንሃግ መፅኡ በቃ ገለ ቁም ነገር ሰሪሕሎ እዛ ጋንታ ክቅይራ እዩ ገለ ቴንሃግ በይኑ ክቅይራ ኣይክእልን ሞሪኖ ድበላ ዘረባሲ ትዝበለፀ ኣነ ኣብ ኩዕሾ እግሪ ከመሰልጣኒ ኮይነ ካብ ዝተዓወትኩ ዓወት ምስ ማንቸስተር ኮይነ ካልኣይ ደረጃ ድሓስብዎ እዩ እንታይ ማለት እዩ ክንደይ ዓወታት ዝፈልጥ ኣሰልጣኒ ይኹም ኢሉ ንብል ዘለና ስለዚ ምስ ዝኩሉ ኣብቲ ውሽጢ ወይ ክለብ ዘሎ ገልጠምጠም ካልኣይ ደረጃ ሓዘይሲ ቀሊል ኣይኮነን ንምባል እዩ ማለት እዩ ስለዚ ብልክዕ ሓቆም እዮም እቲ ከማሩሩ ማለት እዩ ክትሽየጥ ተባሂላ ብሎሚ ፅባሕ ተወዲኡ በቃ ኣብዚ ሰሙን እዚ ሓደ ነገር ክንርኢ ኢና እንዳተባሃለ ተጓቲቱ ግዜ ክሳብ ክንደይ ከይድ እሱ ንባዕሉ ናቱ ፀገም ኣለዎ ማለት እዩ ምክንያቱ እቶም ዝገድፍዋ ዘለዉ ኣውፈርቲ እንተደኣ ንክገድፍዋ ኮይኖም ንምንታይ ኢሎም እዮም ገንዘብ ከውፅኡ እቶም ዝመፁ ድማ ገና ክሳብ ደይመፁ ከንፍሩ ይክእሉን እዮም ንባዕሉ በቲ ፌር ፕሌይ ዝበሃል ተታሒዛ ኣላ ብሰዓት እዚ ተፃወቲ ከይትገዝእ ከምድለያ ከይትገብር ገይርዋ ደሎስ ንስ ምክንያቱ 4-5-6 ተፃወቲ ይፅውዑ ኣብቲ ዝሓለፈ ዘመን ናይ ማንቸስተር ሲ ከምዚ ልክዕ ማድሪድ ተፀዊዓቶ እንደምባል ይኸብዶ እዩ ተፃዋታይ ዝበሃል ማንቸስተር ኮነ ያ ነይራ ኣብ ሰዓት እዚ ግን ተፃወቲ ንዓኣ ገዲፎም ካልእ ዝመርፅሉ ደለዎ ምክንያት እንታይ እንተልካ ኣይእመኖምን ትብታ ጋንታ ደሎ ፕሮጀክት ትብታ ጋንታ ደሎ ኣካይዳ ስለዚ እመኖም ስለዚ ከምቲ ብቀዳማይ ድበልናየ ግን ኩሉ ግዜ ከዓ ኣብቲ ከይዳ ወዲኻ ዝተባሃለትሉ ግዜ ከዓ ፍሉይ ገለ ዝኾነ ፍሉይ ዝበለ ዓወት ብምምፃእ ነቶም ተፃወቲ ነቶም ደገፍታ ካብ ተስፋ ምቁራፅ እንዳመለሰት እንዳሕመመት እያ ትኸይድ ደላ ስለዚ ፅባሕ እውን ኣይፍለጥን እዩ ማለት ኦኬ ኣራ የغنينا በእምነት ቀፂልና ናብዚ ናይ ሽልማት ኢና ካዓተካ እዛ ናይ ሽልማት ናይ ፕሪሚየር ሊግ ኣዋርድ ነይሩ ሽልማት ኣብዚ 2-3 መዓልቲ ዝሓለፈ ናይዚ ዓመት ብሉፅ ተፃዋታይ ናይ 2003 ንሃላንድ እዮም ሂቦም ንብሉፅ መንእሰይ ተፃዋታይ ከዓ ንሳካ ሸሊሞሞ ኣለው እንደገና ሎማዓንቲ ድማ ከምዛ ድራኻ ናይ ዩፋ ከዓኒ ሃላንድ ወሲድዋ ኣሎ ሕጅስ ኣብዚ ምርጫ እንታይ ርኢቶ ለካ ናይ ፕሪሚየር ሊግ እዚ ሽልማት ንዞም መንእሰይ ተፃዋታት እንታይ ትርጉም ክህልዎም ይትብል ንቐፃል ማለት ያ ዝዓበየ ነገር ካብቲ ዝሓለፈ ዓመታት ብሜሲ ሮናልዶ ተዓቢሩ ዝነበረ ኩዕሾ እግሪ ናይ ዓለም ምስግጋር ይግበር ከም ዘሎ እዩ ሓደ ካብቲ ዘርእየና ማለት እዩ ሕጂ ኣዝዮም መንእሰያት ብድኾኑ ተፃወቲ ድማ እዩ ኣብ ፕሪሚየር ሊግ ሃላንድ 52 ሸቶታት ኣመዝጊቡ ወዲእዎ ቀሊል ኣይኮነን እሞ ቀዳማይ ዓመቱ እዚ ዋላ እኳ ሲቲ ትኩን ዳ እምበር ሕጂ ኣፍና ክንሓፅፍ ኣይኮንና ክመፅእ እንከሎስ ኣብ ሲት ከድምዕ ድዩ ብሓቂ ጓርዲዮላ ሃላንድስ ከመይ ማኔጅ ክገብሮ ፀወታ ገለ ብዙሕ ሕቶታት ነይሩ ነዚ ኩሉ ሕቶታት ግን መሊስዎ እዩ ስለዚ ናይ ሃላንድ ብሉፅ ተፃዋታይ ናይ ፕሪሚየር ሊግ ምባሉ ወላ ሓንቲ ንዓይ ዘተሓታትት ኣይኮነን ትፅበዮ ነገር እዩ ማለት እዩ ሳካ እውን ኣብ ዝሓለፈ ዓመት ብዘይ ዝኾነ ንድሕሪት ምምላስ ንቅድሚት እናሰጎመ ዝኸይድ ዘሎ ተፃዋታይ ሳካ ንኣርሰናል ድማ ኪኖቲ ትብቕዓቱ ኪኖቲ ዝህቦ ኣበርክቶ ምስሊ ናይ ኣርሰናል እንዳኾነ ይኸይድ ኣሎ ናይ ኣርሰናል ጥራይ ዘይኮነ ዋላ እውን ነቲ ብዓብዩ ነቲ ፕሪሚየር ሊግ ነቲ ኩዕሾ እግሪ ካብቶም
ክትሪኦም ባህድ ብለካ መቐረት ዝውስኹሉ ኩዕሾ እግሪ ከም ነፍቅሮ ዝገብሩና ተፃወቲ ሓደ ካብኦም ትዘርእዮ ዘየቋርፅ ኩዕሶ ሒዝካ ዘርእየና ቴክኒክስ ዘመዝግቦም ሾቶታት ኣብ ትማሊ ይከታተል ነይረ ንደገፍቲ ኣርሰናልስ እንታይ ኢሎም ሓቲቶሞም ሎሚ ዓመት ፕሪምየር ሊግ ክትስእኑ ዶ ይሕሸኩም ዋላስ ሳካ ሽየጥ ኢሎም ሓቲቶሞም ገርበካ እንታይ ኢሎም መልሶም ኖ ኖ ኖ ኖ ሳካ ብዝኾነ መንገዲ ኣብ ዋጋ ዕዳጋ ኣቱ ተፃዋታይ ኣይኮነን ሎሚ እንተዘይወሰድና ፕሪምየር ሊግ ንዓመታ ክንወስድ ንኽእል ኢና ስለዚ ሳካ ንመርፅ ኢሎም ከምዚ ኢሎም ምስ በልዎ ኣይደኖ በቃ እቲ ስምዒቱ ገለ በቃ ወላ ሓንቲ ክብል ኣይክእለን እየ ንእምነትኩም ክምለስ ግን ተስፋ ገብር ኢልዎም ማለት ሶ ክሳብ ዋላ በቶም ኣንፃር ተፃወቲ ደይፅላእ ተፃዋታይ ኣብ ኢንግላንድ ሃገራዊ ጋንታ እቶም መፃወቱ ብዛዕባኡ ዝብልዎ ይጠፍኦም he is very humble ሄንሪ እንታይ ኢልዎ ነይሩ ዝኸምዚ ዝበህርያትካ ዝሲ ናይ ዓለም ብሉፅ ተፃዋታይ ኣይገብረካን ኢልዎ በቃ ሓርናፅ ተፃዋታይ ክትከውን ክትክእል ኣለካ ኢልዎ ሶ ግን እቲ መንእሰይ ኣዝዩ ብኩሉ ነገሩ ሙሉእ ተፃዋታይ ዓብ ራእይ ዓብ ተስፋ ዘለዎ ተፃዋታይ በዚ ዘለዎ ተቐፂሉ ኣብ ተወሰነ ዓመታት ካብቶም ባሎን ዲኦር ክዕወቱ ክእሉ እዮም ዝበሃል ተፃዋቲ ምዃኑ ከምዘይተርፎ ይረኣየካ እዩ ዋግኡ እውን ካብቶም 3-4 ኣዝዮም ብክቡር ዋጋ ዝትመኑ ተፃዋቲ ዓለም ሓደ እሱ ማለት እዩ ሃላንድ ኣብ 3 መዓልቲ ዘይመልእ መሪሱ ናይ ኤሮጳ ብሉፅ ተፃዋታይ ተባሂሉ ኣሎ ወላ ሓንቲ እውን ዘማታ ኣይኮነን እሱ ክወስዶ ምዃኑ ማለት እዩ ብዓብዪ እውን ውፅእ ዝበለ ብቕዓት ድረኣናሉ ዓመት እውን ኣይኮነን ብዙሕ ካብ ሃላንድ ማለት እዩ ምክንያቱ ትድበዝሕ ወላብተን ጋንታታት ትሪኦ ሾቶታት ምዝገብ ኣብቶም ተፃወቲ ዝተዘርግሐ ገለ እዩ ስለዚ ግን ቀሊል ኣይኮነን ንዕኡ ክለቡ ዓብዪ ሞቲቬሽን ክሪኦ ከለኹ ሃላንድ ድማ እንታይ ትርጉም ክቦም እዩ ዝበልካኒ ዓብ ሞቲቬሽን ምናልባት ሓንሳብ እንታይ ኣሎ እቶም ዓወታት እንተደኣ ቀልጢፍካ በፂሕካዮምሲ ሶ ናበይ ካብዚ ሞ ናበይ ትብል ከምኡ ይበሃል እምሽ ሮናልዲኖ ኣብ ዘመኑ ኩሉ ተዓዊትዎ ኣብ እስጳኛ ደሎ ዋናጭ ወሲዱ ኣብ ኤሮጳ ደሎ ዋናጭ ወሲዱ ዋንጫ ዓለም ወሲዱ ኣብ ኩሉ ብሉፅ ተፃዋታይ ተባሂሉ ተሸሊሙ ናይ ዓለም ተባሂሉ ናይ ኤሮጳ ተባሂሉ ደን ኢሎም እቲ ብድሕ ቻሌንጅስ የድልዩ ንወዲ ሰብሲ ንክፅዕር ዝያዳ ቻሌንጅ የድልዩ እንተደኣ እቶም ዝምንዮም ነገራት ብቐሊሉ ወይ ቅልጥፍ ኢሉ እንተደኣ ረኺብዎም ናይ ምስልቻው ወይ ድማ ናይ ምዕጋብ ስምዒት መፂ ኣብ ሃላንድ ከምኡ ኣይረኣየኒ ክርስቲያኖን ሜስንሲ ኣብ ሓደ ዘመን ኣብ ሓደ ልዕሊ ዲኬድ ድኸደ ውድድር ከርኢና እንከለውሲ ክልቲኦምሲ ናይ ባሓቅ ተጠቃቂሞም ሜሲ በይኑ ነይሩ እንተዝኸውን ክንዲዝዶ ምኸደ ወይ ሮናልዶ በይኑ ነይሩ እንተዝኸውን ክንዲዝዶ ምኸደ ንዓይ ሕቶን ናይ ክልቲኦም ውድዳርሲ ነቲ ናቶም መመሊስካ ምስራሕ መመሊስካ ዓወት ምድላይ ሓጊዝዎም ኮይኑ ይስማዓኒ ማለት እዩ ስለዚ ሃላንድ ከዓ ብዙሓት መንእሰያት ተፃወቲ ይመፁ ኣሎ ምናልባት ንባታ ከምቲ ዝበሃል ዘሎ ማድሪድ ተመፂ እውን ቀሊል መቐናቐንቱ ስለዘይኮነ ብከምዚ በዚ ዓወታት እዚ ንድሕሪት ድምለስ ተፃዋታይ ኮይኑ ይስማዓኒ ዓብ ሞቲቬሽን ክቦይ ዝበለፀ ነገር ንርኢ ኮይኑ ከዓ ይስማዓኒ ካብኡ ኦኬ ኣብዚ ናይ ሎማዓንቲ ናይ የኦፋ ሽልማት ነበረ ሃላንድን ዲብሮነን ኤንድ ሜስን ተመሪፆም ነይሮም ፋይናል ኣብዚ ከንታይ ርኢ ተለካ ሜሲ ኣይዶን እንድዒ ብኸመይ መእትየሞ ይብል ኣነ እንታይ ርኢ ተለካ ብፍላይ ኣብ ሕጂ ኣብ ኤሮጳ እንዲና ንብል ዘለና ኣብ ኤሮጳ ሜሲ ኣብቲ ውድድር ማለት እዩ ፋይናል ውድድር አንተ يسديدلك انا راح احكي مستحق موداتا كريال عندي وتاليسا
هو آياتون تاتبل إيرلينغ هالاند كيفن دي بروين جون ستونز مارتين أوديغارد بوكايو ساكا هاري كين هاري كين زين فاينال بتصحبوا بالكاز يوم كابتي غانتوم حاب صراحة بسرعة تتصاوت يوم ግን كان كمنتلي انت دا ኣብዚ اوكي ክንሪኦ ዝፀናሕና ግን ኣብቲ ናይ ፋይናል ሽልማት ኣብ ሰለስተ ዝበፅሑ ንዲብሮንን ንሃላንድን ሜሲ ሳልሳዮም ጨሞ በርከ ናይ ዋንጫ ዓለም ፋይናል እታ ጎል እተዋይና ከምታ ክሪኣ ዝፀናሕ ዝረኣኹዋ ማለት እየ በርከ እታ ጓል ንኣርጀንቲና ናይ ዋንጫ ዓለም ስለ ደውሰዶም ኣነ ባይ ዘ ወይ ያ ኣብ ወርልድ ካፕ ተዘርኣየና ብቕዓት ቀሊል ኣይኮነን ሜሲ ሓፈሻዊ ኣብቲ ክለቡ ዝነበሮ ኣበርክቶ እውን ከም ተፃዋታይ ብዙሕ ጎል ኣነዝጊብ እዩ ኣሲስት ገይሩ እዩ ግን እቲ ከምዚ ኩሉ ግዜ ንብሎ ምሻሎ ባየር ሙኒክ ወይ ፒኤስጂ ሲ ኣብ ሃገረን ዋንጫ ምውሳደንስ ወላ ሓደ ሳፕራይዝ ኣይኮነን ብፍላይ ፒኤስጂ ከዓ ንሜሲ ዘምፃትሉ ምክንያት ሲ ናይ ዓዳ ሻምፒዮን ንክትከውን ኣይኮነትን ቻምፒዮንስ ሊግ ሻምፒዮን ንክትከውን እያ ንሱ ድማ ክኸውን ኣይከኣለን ማለት እዩ ምናልባት ብዙሕ ሕቶታት ክህልዎ ክእል ኣቦትኡ ግን ኣብቲ ኣበርክቶ ኣብቲ ናይ ቻምፒዮንስ ሊግ ወይ ኣብቲ ናይ ዩሮፕ ሲ ንዓይ እዚ እዩ ክትብሎ ይትኽእልኒ ዛት ስዋይ እውን እኮ ከምዚ ኣነ ክርስቲያኖ ሜሲ ናይ ኤሮጳ ስርሖም ወዲኦም እዮም ወልሓንቲ ሕጂ ብዛዕባኡ ዝሕተትሉ ዝሕመይሉ ግዜ ገለ ኣይኮነን ንባዕሉ ኣብቲ ኮምፒቲሽን ኣብቲ መወዳእታ ከም ምብፅሑ ንባዕሉስ በቃ ደናቕ ጥራይ ኢልካ ክትሓልፎ ዛትስ ዋይ እም ከዓ ሕጂ ካልእ ታሪክ ንምስራሕ ነናብ ኣንፈቶም ከይዶም ዘለዎ ማለት እዩ ሓንቲ ግን ፍሉይ ተረኣየ ነገር ግን ዋላ ኣብቲ ናይ ኢሮፕ ዋላ ኣብዚ ናይ ዓዲ እንግሊዝ ማለት እዩ ብፍላይ ኣብቲ ናይ ዓዲ እንግሊዝ ሲ ትሽልማት ክወሃብ እንከሎ ኣብታ ቤስት 11 ተመረፁ እንተሪኢኻዮም ክልተ ተፃወትቲ ጥራይ እዮም ካብ ኣርሰናል ማንቸስተር ወፃኢ ተመሪፆም ትሪፐር ናይ ኒውካስትል ሃሪ ኬን ከዓ ናይ ቶተንሃም እቶም ትሽዓተ ተፃወትቲ ግን ሓሙሽተ ናይ ሲቲ ኣርባዕተ ናይ ኣርሰናል ስለዚ እቲ ዝሓለፈ ዓመት ክሳብ ክንደይ ዘን ክልተ ክለባት ዓብለልቲ ነይረን ጥራይ ኢልና ዲኮና ክንዛረብ ሲ እተን ካልኦት ክለባት እውን ድኽም ኢለን ዘሕለፍዎ ዓመት ምዃነን እዩ ዘነፅር ቸልሲ ሊቨርፑል ማንቸስተር ከምቲ ዝበልናዮ ኣብ መወዳእታ ብሓይሊ ናይቲ ሰልጣን ኢኻ ክትብሎ ትኽእል ንላዕሊ ደይባ እምበርቲ ዝነበረ ዓቕሚ ክትሪኦም ከለካ ዝሓለፈ ዓመት ብዘን ክልተ ጋንታታት ክሳብ ክንደይ ተዓብሊሉ ከም ዝነበረን ክሳብ ክንደይ ድማ ኣብ ዘን ክልተ ጋንታታት ኳሊቲ ዝኾኑ ተፃወትቲ ከም ዘለውን ዘነፅር ኮይኑ ተሰሚዕኒ ኦኬ ኣብ ኮመንት በቃ ንተዓዘብትና ከዓኒ ኣለው ኣብ መስመር ዝኾነ ሕቶ ርእዩ ተለኩም ዶ ኢለ ሕቶ ሓይተዮም ኣለኹ ክሳብ ሽዑ ንዝመፅእ ኣብዘን ናይ ቀዳም ሰንበት ማለት እያ ታድበለፀ ድበልና ኣብ መንጎ ኣርሰናል ማንቸስተር ሕጂ ከዓ ንስኻ ግምትካ ከመይ ትብል ትግምት መን ትስዕር ናተይ ግምት ሰለስተ ብክልተ ኣርሰናል ዝስዕሩ መስለኒ ሰለስተ ብክልተ መን እቱ ጎልከ እዚኣ ኩሉ ሰዓላ ኣይትረሳዕ እያ ጎል መን እቱ ካብ ማንቸስተር راشفورد እትኮይኑ ስማዓኒ ኣራይ ካብ ኣርሰናል ድማ ሳካ ክንደይ ሰለስተ እንዴንተን ጎል ኦኬ ሳካ ክንደይ ማተን ሰለስተ ብልክዕ ተን ሰለስተ ተን ክልተ ከዓ ናይ ማንቸስተር ማለት እዩ ሕጂቲ ኣብ ቅድሚት ጁሰስ ከሰልፎ ድዩ እቲ ከም ዝበልካ እዚ ናይ ኣርቴታ ፎርማስዮን ወላ ሓንቲ እንድዩ ንፁር ክኸውን ዘይከኣለ ግን ማርቲኔሊ ሳካ
كلته هافرتس بعت وين تسمعني اوكي كان مانشستر سلسة كا راشفورد እንታይ ይኹም ድብ ዘለኹ ሕጂ እቲ ፀጋማይ ክንፊ ናይ ኣርሰናል እንተደኣ ከምቲ ዝሓለፈ ፀወታታት ፓርቲ ኣሰሊፉ ክፃወት ፈቲኑ ነቲ ብኮ ድምዝምዝዎ ኮይኑ ይስማዓኒ ስለዚ ራሽፎርድ ብሩኖ ወሸቶ ለምዝግቡ ኮይኑ ይስማዓኒ اوكي ፅቡቅ ናይ ማንቸስተር ግን ተኸላኸልቲ እዮም ጎሎ እትው ደሎ እምበር ኣጥቃዓቲ ተስፋ ቆሪፆም እዮም ዘለዉ ሪኢኻዮም ካ ካብ ድሕሪት እዮም መፅኦም ኣብ ፀወታ ከዓ ሆፕፉሊ በቶም ኣጥቃዓቲ ሸቶ ምዝገበ ኸውን ፅቡቅ በቃ ፅቡቅ ዓድል ማልያ ላታ ኣብዚኣ ክንደይ ኣለዉ መስካ 12 ሰብ ኣለዉ ካብዞም 12 ሰብ ንስኻትኩም ከዓ እዞም ተዓዘብቲ ኣብ መስመር ዘለኹም ዕድል ክበኩም እየ መንአቱ ክንደይ ብክንደይ ኣብዛ ኮመንት ፀሓፍዋ ንስኻትኩም ማለት ኢኹም እቶም ኣብ መስመር ዘለኹም ድሓር ኣትዩ ዝርኢ ተገዳስነት ማዕረ ክንደይ ኣለዎም ንዞም ኣብዛ መስመር ዘለዉ ጥራይ ኣነ ክሽልም ንኽእል ናይ ሎም መዓልቲ ማለት ካልእ መዓልቲ ከዓ ልክዕ ኣብ መስመር ኣትኹም ደው ኢልኩም ብከምኡ ክንገብሮ ኢና ንሕጂ ግን እዞም ኣብዚኣ መስመር ዘለኹም ክንደይ ኣለኹም 12 ኣለዉ ድሓን ገሊኦም ወፂኦም ኣትዮም ፀኒሖም ንዖም ዕድል ክቦም እየ ላይክ ሼር ከዓ ኮመንት ግበሩ ናይ ሎም መዓልቲ ዝነበረ ወግዒ ስፖርት ድማ ኣብዚ ዛዚምና ኣለና ብእምነት ፀጋይ ድማ ብሽምኩም የቀኒልና ክብለካ ፈቱ ማለት እዩ ቴንኪዩ ብእምነት ቴንኪዩ ሰማዕ ብሩክ ቅነ በቃ ቴንኪዩ ቻው በል ኣብ ካልእ መደብ ስጋ ንራኸብ ሰሰናይ ቻው